ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ኣብቲ ኣብ ወርሒ ነሓሰ ኣብ ፈረንሳ ንመበል 58 ግዜኡ ዝካየድ ቶር ዲ ላ'ኣቨኒር ክትሳተፍ ምዃና ዝፍለጥ እዩ። ኣብዚ ንትሽዓተ መድረኻት ዝሽፍን ውድድር ድማ ሃገራዊት ጋንታ ኤርትራ ኣስማት ሸሞንተ ኣብዚ ውድድር ዝሳተፉ ተቓደምታ ንኣካየድቲ ነቲ ውድድር ኣረኪባ ከም ዘላ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ ኣላ። ሃገራዊት ጋንታ ኤርትራ ብኣሰልጣኒ ሙሴ ኣስሄል እናተመርሐት ብተቓደምቲ ሴላ ወልደሚካኤል፣ ንያት ርእሶም፣ ሚልክያስ ቅዱስ፣ ሳምሶም ሃብተ፣ ጴጥሮስ መንግስ፣ ኣማኑኤል መሓሪ፣ መሓሪ ተወልደን ሳሙኤል ምስግናን ኣቢላ ኣብዚ ውድድር ክትሳተፍ። ኣብዚ ውድድር ኣሰልጣኒ ሃገራዊት ጋንታ ኤርትራ ሙሴ ኣስሄል ንኣብ ብሉጽ ብቕዓት ዝርከቡ ፕሮፌሽናል ተቓደምቲ ቢንያም ግርማይን ሄኖክ ሙሉብርሃንን ከይሓቖፈ እዩ ናብ ፈረንሳ ከቕንዕ። እቲ ውድድር ካብ 18 ክሳብ 28 ነሓሰ ዝካየድ ኮይኑ ትሽዓተ መድረኻት ክህልዎ እዩ። ተቓደምቲ ብሓፈሻ ኣብ ትሽዓቲኡ መድረኻት 1137 ኪሎ ሜተር ብምሽፋን ዕለት 28 ነሓሰ ውድድሮም ክዛዝሙ እዮም። ካብ ሃገራት ኣፍሪቃ እታ እንኮ ኣብዚ ውድድር ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ እያ። ኣብዚ ውድድር ሃገራውያን ጋንታታት ኤርትራ፣ ጀርመን፣ ኦስትርያ፣ ኣውስትራልያ፣ ቤልጁም፣ ኮሎምቢያ፣ ኢጣልያ፣ ካዛኺስታን፣ ፈረንሳ፣ ሕቡራት መንግስታት ኣሜሪካን ካናዳን ዝርከበን 25 ሃገራውያን ጋንታታት እየን ክሳተፋ። ሃገራዊት ጋንታ ኤርትራ ኣብ ዝሓለፈ ዓመታት ካብ ሃገራት ኣፍሪቃ ብዓበይትን ብናይ ትሕቲ 23 ዓመትን ጸብለል ብምባል ቀዳመይቲ ብምዃን ኣብ ምምራሕ ትርከብ። ኣብ ዓመት 2021 ኖርወጃዊ ታቢያስ ሃላንድ ተዓዋቲ እዚ ውድድር ምንባሩ ይዝከር። ኣብ 1961 ዝጀመረ ቶር ዲ ላ'ኣቨኒር መድረኻቱ ምስ ቶር ዲ ፍራንስ ዝመሳሰል ኮይኑ፣ ንትሕቲ 23 ዓመት ዝዕድሚኦም ተቓደምቲ ዕድል ንምሃብ ዝካየድ ውድድር እዩ። እዚ ውድድር ተቓዳማይ ሕብረት ሶቭየት ነበር ሰርጂ ስኮርቾንኮቭ እቲ እንኮ ኣብዚ ውድድር ክልተ ግዜ ዝተዓወተ ተቓዳማይ እዩ። እዚ ተቓዳማይ ኣብ 1978 ከምኡውን ኣብ 1979 ነዚ ውድድር ኣከታቲሉ ተዓዊትሉ። ነዚ ውድድር ተቓደምቲ ደጊሞም ክዕወትሉ ዘይክእልሉ ምኽንያት ሓያል ብምዃኑን ዕድሚኦም ናብ ልዕሊ 23 ስለ ዝሰጋገሩን ምዃኑ እውን ይግለጽ። እዚ ውድድር ብጀካ ኣብ 1975፣ 1991 ከምኡውን ኣብ 2020 ብሰንኪ ኮሮና ቫይረስ ዝሰዓበ ምስንኻል ካብ 1961 ኣትሒዙ ብዘይ ምቁራጽ እዩ ዝካየድ ዘሎ። እዚ ውድድር ኣብ ዝተፈላለዩ እዋናት ሽሙን ሕጋጋቱን ክቀያየር ድሕሪ ምጽናሕ፣ ካብ 2007 ጀሚሩ ግን ትሕቲ 23 ዓመት ጥራይ ዝወዳደሩ ውድድር ኮይኑ ይቕጽል ኣሎ። ኣብ 2019 ንቱር ዲ ፍራንስ፣ ኣብ 2021 ድማ ንጂሮ ዲ ኢታልያ ዝተዓወተሉ ኮሎምቢያዊ ኢጋን በርናል፣ ኣብ 2017 ንቱር ዲ ላ'ኣቨኒር ተዓዊትሉ ምንባሩ ዝዝከር እዩ። ጽቡቕ ዕድል ንሃገራዊት ጋንታ ኤርትራ። ኤርትራውያን ፕሮፌሽናል ተቓደምቲ ኦሎምፒካዊ ሻምፒዮን ኤርትራን መርሃዊ ቅዱስን ኣባል ትሬክ ሴጋፍሬዶ ኦሎምፒካዊ ኣማኑኤል ገብረእግዚኣብሄርን ኣብቲ ካብ ሰሉስ ዕለት 2 ነሓሰ ኣብ ሃገረ ስጳኛ ንመበል 44 ግዜ ዝካየድ ቮልታ ኤ ቡርጎስ ክሳተፉ ምዃኖም ወግዓዊ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ ኣላ። ተቓደምቲ ኣብዚ ንሓሙሽተ መድረኻት ዝኸይድ ውድድር ብድምር 810 ኪሎ ሜተር ዝርሕቀት ውድድር እዮም ክሽፍኑ። ኣብዚ ውድድር ድማ ከም ጃኦ ኣልሜዳ፣ ኣሌኻንድሮ ቫልቨርደ፣ ጃይ ሂንድለይ፣ ካርሎስ ሮድሪገዝ፣ ቪቸንዞ ኒባሊ፣ ፓቨል ሲቪኮቭ፣ ወንት ፖለስ፣ ኢማኑኤል ቡችማን፣ ሁዝ ካርቲ፣ ዊኮ ኬልደርመን፣ ሩይ ኮስታ፣ ዴቪድ ዴላ ክሩዝን ዝኣመሰሉ ዓበይቲ ተቓደምቲ ክሳተፉ ምዃኖም መርበብ ሓበሬታ ፕሮ ሳይክሊንግ ስታትስ ወሲኻ ገሊጻ ኣላ። ኣብ ዝሓለፉ 10 ዓመታት ነዚ ውድድር ዝተዓወትሉ ተቓደምቲ ምስ እንዕዘብ፣ ኣብ 2012 ዳንኤል ሞሪኖ፣ ኣብ 2013 ናይሮ ኩንታና፣ ኣብ 2014 ናይሮ ኩንታና፣ ኣብ 2015 ሬን ተራመ፣ ኣብ 2016 ኣልቤርቶ ኮንታዶር፣ ኣብ 2017 ሚካኤል ላንዳ፣ ኣብ 2018 ራሚዮ ኢቫን ሶሶ፣ ኣብ 2019 ራሚዮ ኢቫን ሶሶ፣ ኣብ 2020 ሬሜኮ ኤቨነፐል፣ ኣብ 2021 ድማ ሚካኤል ላንዳ ነዚ ውድድር ተዓዊቶምሉ ዝነበሩ ተቓደምቲ እዮም። ኣብዚ ውድድር ኣማኑኤል ገብረእግዚኣብሄር ድሕሪ ነዊሕ እዋናት ናብ ጸወታ ይምለስ ብምህላዉ፣ ንቅድድም ብሽክለታ ሃገርና ብሓፈሻ፣ ንኣማኑኤል ድማ ብውልቁ ኣዝዩ ጽቡቕ ዜና እዩ። ምኽንያቱ ድሕሪ ማህረምቱ ኣማኑኤል ገብረእግዚኣብሄር ሃገራዊት ጋንታ ቅድድም ብሽክለታ ኤርትራ ኣብ ደረጃታት UCI ካብ ቢንያም ግርማይ፣ መርሃዊ ቅዱስን ሄኖክ ሙሉብርሃንን ካልኦትን ዝኣመሰሉ ተቓደምታ ጥራይ እያ ነጥቢ ክተዋህልል ጸኒሓ። ኣማኑኤል ገብረእግዚኣብሄር ኣባል ዓባይ ጋንታ ትሬክ ሴጋፍሬዶ ብምዃኑ በቲ ሓደ ወገን፣ በቲ ካልእ ወገን ድማ እዛ ጋንታ ኣብ ዓበይቲ ናይ ወርልድ ቱር ውድድራት ትሳተፍ ከም ምዃና መጠን ኣማኑኤል ኣብቶም በታ ጋንታ ዝተመርጸሎም ውድድራት ተሳቲፉ ኣንጸባራቒ ብቕዓት ብምንጽብራቕ ደረጃ ሃገራዊት ጋንታ ኤርትራ ከዕቢ ካብቶም ትጽቢት ዝግበረሎም ተቐዳደምቲ ሬድ ሲ ካመልስ እዩ። ኣማኑኤል ገብረእግዚኣብሄር ድሕሪ እቲ ካብ 21 ክሳብ 27 መጋቢት ኣብ ዝተኻየደ ቮልታ ቺክሊስቲካ ካታሎና ተሳቲፉ ብዘጋጠሞ መውደቕቲ ካብ ዝተፈላለዩ ውድድራት ቦኺሩ ድሕሪ ምጽናሕ ብመንገዲ ሻምፒዮን ኤርትራ ናይ ውልቂ ናይ ግዜ ክሮኖሜተር ኣቢሉ ናብ ውድድር ብሽክለታ ተመሊሱ። ኣብቲ ውድድር ድማ ንቢንያም ግርማይን መርሃዊ ቅዱስን ተኸቲሉ ሳልሳይ ደረጃ ብምሓዝ ነሓስ መዳልያ ተሸሊሙ ምንባሩ ናይ ቅድሚ ኣዋርሕ ተዘክሮታት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ኦሎምፒካዊ ኣማኑኤል ገብረእግዚኣብሄር ኣብ ዝሓለፉ እዋናት ሒዝዎ ዝነበረ ብቕዓትን ዘመዝገቦ ውጽኢትን ዝድህስስ ስታስቲካዊ ሓበሬታ ኢና ከነቕርበልኩም። ሰናይ ምክትታል። ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር ፓንታኒ ሓደ ካብቶም ንምክሓሎም ናይ ምሕኳር ብቕዓት ዘለዎም ተቐዳደምትና እዩ። ፓንታኒ ኣብ ምጅማር ናይዚ ዓመተ ስፖርት ውድድር ብልዑል ብቕዓት ጀሚሩ። ከም ውጽኢቱ ድማ ኣብቲ ኣብ ወርሒ 2 ኣብ ፈረንሳ ዝተኻየደ ውድድር ዙር ላ ፕሮቪንስ ኣብ ሳልሳይ መድረኽ ሻድሻይ፣ ኣብ ዙር ደስ ኣልፐስ ማሪታይም ድማ ኣብ ካልኣይ መድረኽ ሻድሻይ፣ ኣብ ሓፈሻዊ ናይ ግዜ ብጫ ማልያ እውን ሻድሻይ ደረጃ ሒዙ ውድድሩ ዛዚሙ። ቀጺሉ ኣብ ወርሒ 3 ናብ ስጳኛ ብምጉዓዝ ኣብ ቮልታ ቺክሊስቲካ ካታሎና ብልዑል ብቕዓት እናተወዳደረ ኣብ መዛዘሚት መድረኽ ሃዲሙ ንኽዕወት ልዑል ተኽእሎ እናሃለዎ ብዘጋጠሞ ከቢድ ሓደጋ መውደቕቲ ንኣዋርሕ ተኣልዩ ድሕሪ ምጽናሕ፣ ኣብቲ ካብ 2 ነሓሰ ጀሚሩ ኣብ ስጳኛ ዝካየድ ቮልታ ቡርጎስ ክወዳደር ምዃኑ ተገሊጹ ኣሎ። ብዘይካዚ ኣማኑኤል ገብረእግዚኣብሄር ኣብ ዘካየዶም ውድድራት ዓበይቲ ዓወታቱ ንምጥቃስ፣ ተዓዋቲ ሻምፒዮን ኣፍሪቃ 2018፣ ተዓዋቲ ሻምፒዮን ኤርትራ 2014፣ ተዓዋቲ ናይ ውልቂ ክሮኖሜተር ሻምፒዮን ኤርትራ 2019፣ ተዓዋቲ ዙር ብሊዳ ኣልጀርያ 2014፣ ተዓዋቲ ዙር ኮንቲነንታል ኣልጀርያ 2015፣ ተዓዋቲ ናይ ትሕቲ ዕድመ ዙር ኣልጀርያ 2014፣ ተዓዋቲ ናይ ትሕቲ ዕድመ ዙር ብሊዳ ኣልጀርያ 2014፣ ተዓዋቲ ናይ ትሕቲ ዕድመ ዙር ኮንስታንቲና 2015፣ ተዓዋቲ ኣንበሳ ዓቐብ ዙር ሩዋንዳ 2015፣ ተዓዋቲ ኣንበሳ ዓቐብ ዙር ሃንጋሪ 2016፣ ተዓዋቲ ራብዓይ መድረኽ ዙር ኮንስታንቲና ኣልጀርያ 2014፣ ተዓዋቲ ሳልሳይ መድረኽ ዙር ብሊዳ ኣልጀርያ 2014፣ ካልኣይ ደረጃ ዓወት ሻምፒዮን ኤርትራ 2018፣ ካልኣይ ደረጃ ዓወት ናይ ነጥቢ ቀጠልያ ማልያ ዙር ብሊዳ 2014፣ ካልኣይ ደረጃ ዓወት ሻምፒዮን ኤርትራ 2018፣ ካልኣይ ደረጃ ዓወት ናይ ነጥቢ ቀጠልያ ማልያ ዙር ብሊዳ ኣልጀርያ 2014፣ ካልኣይ ደረጃ ዓወት ኣንበሳ ዓቐብ ዙር ኢንተርናሽናል ዲስቲፍ ኣልጀርያ 2015፣ ካልኣይ ደረጃ ዓወት ኮፓ ደላ ፓቸ ትሮፊ ፊሊ ኣኔሊ ኢታልያ 2017፣ ካልኣይ ደረጃ ዓወት ካልኣይ መድረኽ ዙር ኢንተርናሽናል ዲስቲፍ ኣልጀርያ 2015፣ ካልኣይ ደረጃ ዓወት ሳልሳይ መድረኽ ዙር ኢንተርናሽናል ደ ኦራኒ ኣልጀርያ 2015፣ ካልኣይ ደረጃ ዓወት ቀዳማይ መድረኽ ዙር ኢንተርናሽናል ደ ኮንስታንቲና ኣልጀርያ 2015፣ ካልኣይ ደረጃ ዓወት ዙር ሩዋንዳ ቅድሚ ምድላው 2015፣ ሳልሳይ ደረጃ ተዓዋቲ ሻምፒዮን ኤርትራ 2015፣ ሳልሳይ ደረጃ ዓወት ግራንድ ፕሪክስ ዶ ላ ቪላ ደ ኦሬን 2015፣ ሳልሳይ ደረጃ ዓወት ኣንበሳ ዓቐብ ዙር ኢንተርናሽናል ደ ኦረን 2015፣ ሳልሳይ ደረጃ ዓወት ኣንበሳ ዓቐብ ዙር ኢንተርናሽናል ደ ኮንስታንቲና 2015፣ ሳልሳይ ደረጃ ዓወት ናይ ትሕቲ ዕድመ ዙር ሩዋንዳ 2016፣ ሳልሳይ ደረጃ ዓወት ጀፕሊዮ ደል ሪቼቶ ጥልያን 2016፣ ሳልሳይ ደረጃ ዓወት ናይ ትሕቲ ዕድመ ዙር ሩዋንዳ 2016፣ ሳልሳይ ደረጃ ዓወት ጀፕሊዮ ደል ሪቼቶ ጥልያን 2016፣ ሳልሳይ ደረጃ ዓወት ዙር ኣውስትርያ 2019፣ ሳልሳይ ደረጃ ዓወት ናይ ትሕቲ ዕድመ ቮልታ ቡርጎስ 2019፣ ሳልሳይ ደረጃ ዓወት ራብዓይ መድረኽ ዙር ሩዋንዳ 2016፣ ሳልሳይ ደረጃ ዓወት ናይ ሓምሻይ መድረኽ ዙር ላንካዊ 2016፣ ሳልሳይ ደረጃ ዓወት ሓምሻይ መድረኽ ቮልታ ቡርጎስ 2019። ብዘይካዚ እውን ሃገራዊት ጋንታ ቅድድም ብሽክለታ ኤርትራ ብናይ ጋንታ ክሮኖሜተር ሰለስተ ግዜ ሻምፒዮን ኣፍሪቃ ማለት ኣብ 2015፣ 2016 ከምኡውን 2017 ክትከውን ዓቢ እጃም ኣበርኪቱ እዩ። ሰለስተ ግዜ ኣብ ጂሮ ዲ ኢታልያ፣ ክልተ ግዜ ድማ ኣብ ቮልታ ስጳኛ፣ ብድምር ሓሙሽተ ግዜ ኣብ ግራንድ ቱር ብምስታፍ ደሚቑ ዝተኾልዐ ተቐዳዳማይ እዩ። ቻነልና ቻነል ሲኔማ ሰመረ ድማ ንኦሎምፒካዊ ኣማኑኤል ገብረእግዚኣብሄር ፓንታኒ ኣብ ቀጻሊ ውድድራቱ ጽቡቕ ዕድል ትምነየሉ። ካብዚ ብተወሳኺ ከምቲ ኣብ ዝሓለፈ እዋናት ዝሓበርናኩም ቻምፒዮን ኣፍሪቃ ኣባል ክለብ ባርዲያኒ ፋይዛነ ኤርትራዊ ሄኖክ ሙሉብርሃን ኣብዚ ጀሚርና ዘለና ሓድሽ ወርሒ ማለት ዝመጽእ 4 ነሓሰ ብመንገዲ ሳዛካ ቱር ናብ ውድድር ክምለስ እዩ። ሳዛካ ቱር ኣብ ሃገረ ቸክ ሪፓብሊክ ዝካየድ ናይ ኣርባዕተ መድረኻት ውድድር እዩ። ኣብዚ ኣርባዕተ መድረኻት ድማ ተቐዳደምቲ ብድምር 714.1 ኪሎ ሜትር ዝርሕቀት ውድድር እዮም ክሽፍኑ። ኣብዚ ውድድር ድማ ከም ዴቪድ ጋብሮ፣ ኣርቪድ ዴለክሬይን፣ ማርኮ ሃለር፣ ሉካ ኮቪሊ፣ ኣንድሪያ ፒኮሎ፣ ማቲ ዎልስ፣ ኣሌኻንድሮ ቶኖሊ ዝኣመሰሉ ተቐዳደምቲ ኣብ ጎኒ ሄኖክ ሙሉብርሃን ብምዃን ክፋጠጡ እዮም። ኢጣልያዊ ፊሊፖ ዛና ዝሓለፈ ዓመት ተዓዋቲ ሳዛካ ቱር ኮይኑ ዝነበረ ተቐዳዳማይ እዩ። ሃገራዊ ፌደሬሽን ቅድድም ብሽክለታ ኤርትራ ካብ 25 ክሳብ 28 ሓምለ 2022 ኣብ ኣስመራ ክህቦ ዝጸንሐ ስልጠና ፎቶ ፊኒሽን ምምዝጋብ ግዜ ውድድራት ቅድድም ብሽክለታን ዛዚሙ። ኣብቲ ካብ ኩለን ዞባታት ዝተዋጽኡ 13 ሰልጠንቲ ብግብርን ክልሰ ሓሳብን ተደጊፉ ብክኢላ ፎቶ ፊኒሽ ውድድራት ቅድድም ብሽክለታ ኤርትራ ኤፍሬም ኢሳቅ ዝተዋህበ መደብ፣ ዞባታት መንገዲ እቶም ነቲ ስልጠና ዝወስዱ ኣባላት ውሽጣዊ ውድድራትን ብመሰረት ቅጥዕታት ኣህጉራዊ ማሕበር ቅድድም ብሽክለታ ማለት UCI ብግዜ ዝተሰነየን ዝተታሕዘን ንምግባሩ ሓጋዚ ተራ ከም ዝህልዎ ኣብቲ ኣጋጣሚ ተሓቢሩ። ኣብ መዛዘሚ እቲ መደብ ንሰልጠንቲ ዝተዳለወ ወረቐት ምስክር ድሕሪ ምዕዳሉ፣ ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተመስገን ረዳ ኣብ ዘስምዖ ቃል፣ እቲ ብውሽጣዊ ዓቕምን ብልዑል ተገዳስነትን ክኢላ ፎቶ ፊኒሽ ኣቶ ኤፍሬም ኢሳቅ ዝተዋህበ መደብ፣ ኣብ ዞባታት ንዘሎ ዓቕምን ውዳቤን ውድድራት ንምሕያል ኣብ ዝካየድ ዕማም ኣበርክቶ ናይቶም ስልጠና ዝወስዱ ሰልጠንቲ ዕዙዝ ክኸውን ኣዘኻኺሩ። ሃገራዊ ፌደሬሽን ቅድድም ብሽክለታ ኤርትራ ኣብ ዝሓለፈ ቀረባ ኣዋርሕ እውን ናይ ቅድድም ብሽክለታ መካኒካትን ናይ መራሕቲ መካይን ውድድር ኮሚሳርን ተመሳሳሊ ስልጠናታት ንኣባላት ፌደሬሽን ዞባታት ወዲቡ ምንባሩ ዝዝከር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም።